ክቡራት ኣሕዋትን ኣሓትን፣ ረቢ ስብሓነ ወተዓላ ኣብቲ ክቡር ቁርኣኑ እንታይ ይብል? بسم الله الرحمن الرحيم. ألم نشرح لك صدرك ووضعنا عنك وزرك الذي أنقض ظهرك ورفعنا لك ذكرك فإن مع العسر يسرا إن مع العسر يسرا فإذا فرغت فانصب وإلى ربك فارغب. ኣነቢይ ሰለላሁ ዓለይሂ ወሰለም እዛ ሱራ እዚኣ ምስ ወረደቶም እንታይ ኢሉ ዓለይሂ ሰላቱ ወሰላም? ለን የግሊበ ዑስሩን ዩስረይኒ። እንታይ ማለት እዩ? እቲ ጸበባ ሓደ ኮይኑ ተረኺቡ ማለት እዩ። እቲ ፈረጃኸ ክልተ። ስለ ረቢ ስብሓነ ወተዓላ ኣልዑስር ክብሎ ከሎ ነፍሱ እቲ ዑስር ነፍሱ እዩ፣ ፍልልይ የብሉን ማለት እዩ ኣብተን ክልተ ኣያ ማለት። ፈኢነ መዓል ዑስሪ ዩስራ፣ ኢነ መዓል ዑስሪ ዩስራ። ኣማ እቲ ዩስር ኣብ ክልተ ኣያ ክድገም ከሎ እቲ ዩስር ኣብታ ኣያ ኣወል ዝነበረ ቀዳመይቲ ኣያ ዝነበረን ኣብታ ካልኣይቲ ኣያ ዝነበረትን ካልእ እዩ ማለትሲ ምስቲ ኩሉ ጸበባ ብኢዝኒላሂ ተባረከ ወተዓላ ክልተ ፍትሒ ክርከቦ እዩ ካብ ረቢ ጀለ ጀላሉሁ። ኢዘን ክቡራት ኣሕዋትን ኣሓትን፣ ኩሉ ሻዕ እንድሕር ተጨኒቕካ ናብ ረብኻ ተወከል፣ ናብ ረብኻ ተወጃህ እምበር ኣይ ትጽበበካ ኣዱንያ በዚ ግፍሓታ። ያዕኒ ኩሉ ሻዕ ረቢ ስብሓነ ወተዓላ ይርእየካን ይሰምዓካን ከም ዘሎ ፍለጥ። እቲ ጸበባ ኣው እቲ ሽግር ብብዙሕ ነገራት ክመጽእ ይኽእል እዩ። ሓደ ዘንቢ ጌርና ተጥሂር ንቲ ዘንቢ ረቢ ስብሓነ ወተዓላ ክሓጽበልና ንቲ ዘንቢ ኢሉ እዛ ጸበባ እዛ ጭንቂ ኣምጺልና ኸውን። ካልኣይ እንድሕር ምን ኣህለ ሰላሕ፣ ምን ኣህለ ኢማን፣ ምን ኣህለ ተቕዋ እንድሕር ኮይኑ ረቢ ስብሓነ ወተዓላ ረፍዓተን ሊደረጃት ክገብረሉ ይደሊ ይኸውን። ሓንሳእ ድማኒ ካብቶም ኣህለ ኢማን ኣው ዝኾነ እስላማይ ከም ፈተና ይፍትኖ ረቢ ስብሓነ ወተዓላ። ኣብቲ ኢማኑ ጽኑዕ ድዩ ኣው ኣይጽኑዕን እዩ? ብዙሕ ነገራት ክርከብ ይኽእል እዩ፣ ኣው ብዙሕ ኣስባብ ክኸውን ይኽእል እዩ። ፈሊዛሊክ ኩሉ ሻዕ እንድሕር ጨኒቕካ ናብ መን ትኸይድ? ናብ ረቢ ስብሓነ ወተዓላ። ከምቲ ስብሓነ ወተዓላ ዝበሎ ፈፊሩ ኢለላህ። ካብ ረቢ ክትሃድም ከለኻ ናብ መን ኢኻ ትሃድም? ናብኡ። እንድሕር እታ ጭንቂ መጽያ፣ እታ ጸበባ መጽያ፣ ውዱእ ጌርካ ረክዓተይን ትሰግድ፣ ንረቢ ስብሓነ ወተዓላ ትልምኖ፣ ዱዓ ትገብር። ዱዓ ክትገብር ከለኻ ብየቂን ብእኽላስ ጌርካ ንረቢ ስብሓነ ወተዓላ ዱዓ ትልምኖ። ረቢ ስብሓነ ወተዓላ ድማኒ እቲ ፈረጃ፣ እቲ ጸበባ ኣው እቲ ጸበባ ናህካ ይፍርጆ ብሓውሊሂ ስብሓነ ወተዓላ። እዕለም ኣነ ላሃ ረሒም፣ ረሒሙን ወኣርሓሙ ቢና ሚን ኡመሃቲና። ካብተን ኣዴታትና ዝወለዳና ካብአን የርሕመና ጀለ ጀላሉሁ። ፈሊዛሊክ ኣይትጨነቕ። ኩሉ ማ ጭንቂ መጻካ ረቢ ስብሓነሁ ወተዓላ እንድሕር ኣሎ ምሳኻ ኮይኑ፣ እንድሕር እስኻ ምስ ረቢ ኣለኻ እቲ ጭንቂ ናህካ ከም ዝወጽእ ፍለጥ። ከምዚ ዝብልዎ፣ ያ ሃም ኣው ኣዩሃ ልሃሙ ልከቢር ለደየ ረቡን ከቢር። እንድሕር ዓቢ ጭንቂ ኮይንካ ካብኡ ዝዓቢ ረቢ ኣለኒ ኢልካ ተስፋ እንዳገበርካ ኩሉ ሻዕ ኣብዛ ዱንያ ተጓዓዝ። ረቢ ስብሓነ ወተዓላ ጸበባናን ጸበባኹም ይፈርጀልና። ነስኣሉ ላህ ተባረከ ወተዓላ ኣን ዩየስረ ዓላ ልሙስሊሚና ማ ዓሱረ ዓለይሂም ወኣን የግፊረ ለሁም ወየተጃወዘ ዓንሁም ኢነሁ ወሊዩ ዛሊከ ወልቃዲሩ ዓለይህ። ወሰለ ላሁ ወሰለመ ወባረከ ዓላ ዓብዲሂ ወረሱሊሂ ሙሐመድ ወዓላ ኣሊሂ ወሰሕቢሂ ኣጅመዒን።